ክቡራት ተኸታተልቲ ናይዛ መደብ ሃትሪክ ስፖርት ዝኾንኩም ኣብ ዘለኹም ሰላም ክትኾኑልና እንዳተመነና ብቅድሚያ ሰብስክራይብ ብምግባር ናይ ቤተሰብ ወግን ክትኾኑ እንዳተመነና ኣብዛ ቻናል ዝዘርግሑ ቪድዮታት ክበጽሐኩም እንታን ድማ ናይታ መደወሊት ቃጭል ትመስል ምልክት ጠውቕዋ። ኣብ ዜናታቱ ትማሊ ኣብ ዝተኻየደ ጸወታ ቻምፒየንስ ሊግ ካልኣይ ረብዒ ፍጻመ ጸወታታት ቀጺሉ ኣምሲዩ ኣብቲ ልዕሉ ተሳትፎ ዝነበሮ ጸወታ ናይ ቀዳማይ እብረ እንኳን ተተሳዕራ ግን ብዝነበረን ድምር ነጥቢ ናብ ቀጻሊ ሓሊፈን ኣብቲ ጸወታ ከዓ ዶርትመንድ ንባርሳ 3-1 ክስዕራ እንኮላ ጋንታ ባርሳ ግን ብድምር ነጥቢ 3-5 ብምስዓር ናብ ፍርቂ ፍጻመ ክትሓልፍ እንኮላ ከምኡውን ኣስቶን ቪላን ካብ 2-0 ተመሪሓ እንኳን ንዕረፍቲ ተውፀት ብዝገበረቶ ሓያል ቃልሲ 3-2 ፔስጂ ክስዕራ እንኮላ ግን ካብቲ ውድድር ክትሓልፍ ኣይከኣለትን። እዚ ማለት ሎሚ ምሸት ዝካየድ ጸወታ ፔስጂ ካብ ኣርሰናል ወይ ከዓ ሪያል ማድሪድ ሰዓረት ምስ ፔስጂ ክራኸባ እየን። ካብ ጋንታ ኢንተር ሚላን ምስ ባየር ሙኒክ ሰዓረት ከዓ ንጋንታ ባርሰሎና ክጋጠማ እየን። ጋንታ ባርሰሎና ድሕሪ 6 ዓመት ናብ ፍርቂ ፍጻመ ክትበጽሕ እንከላ ፒኤስጂ አሰልጣኒ ዝኾነ ሉዊስ ኤንሪኬ ከዓ ብጋንቱ ብጣዕሚ ከም ዝኮርዕ ጋንታ ፒኤስጂ ኣብ ዓለምና ዝዓበየትን ዝሓየለትን ክለብ ከም ዝኾነት ዋንጫ ንዝም ከተልዕሎ ከም ትኽእል እዩ ተዛሪቡ። ሎሚ ምሸት ካብ ዝካየዱት ዝዓበየ ኣቓልቦ ኣፍቀርቲ ስፖርት ክስሕብ ዝኸኣለ ቻምፒየንስ ሊግ ኣብ መንጎ ሪያል ማድሪድ ምስ ኣርሰናል ዘካየዶ ሰዓት 10 ፒኤም ኣብ ሜዳ ሪያል ማድሪድ ሳንቲያጎ በርናቡ ክካየድ እዩ። እዚ ካብ ዝሓለፈ ሰሙን ጀሚሩ ልዑል ኣድናቆት ክውሕዘላ ዝቐነየ ጋንታ ኣርሰናል ነታ ኣብዚ ውድድር ሓያል ተመክሮ ዘለዋ ጋላክቲኮ ወይ ከዓ ባፃዋዓ ትግርኛ ናይ ከዋኽብቲ ዝወቀበት ክለብ ስፔን ካብቲ ነዚ ውድድር ክስዕርኦ ልዑል ግምት ዝተዋህበ ክለባት ኣብ ቅድሚት ትስራዕ ዝነበረት ናይ ሓለቓ ጋንታ እታ ክለብ ዝኾነ ኣርካን ናይ ኣሰልጠንቲ ካርሎ አንቸሎቲ እያ ነይራ። እንተኾነ ግን እታ ካብ ዓዲ እንግሊዝ ካብ ዝወከላ ካብ ፕሪምየር ሊግ ንዝሓለፉ 5 ዓመታት ናብዚ ውድድር ክሳተፍ ብዙሕ ጻዕሪ ዝሓተታ ክለብ ኣርሰናል ኣብ ሜዳን ሪያል ማድሪድ ዓለም ብምሉእ ዘገረመ ውጽኢት ክትሕዝ ክኢላ። እዚ ከዓ ኣብ ሜዳ ኤሚሬትስ ስቴድየም ዓዲማ ዝገበረቶ ጸወታ ኣብ ቅድሚ ቲፎዞኣ ብነጻ ቅላዕ ነቲ ኣብ 2023 ካብ ዌስትሃም ዩናይትድ ብታሪኽ ኣርሰናል ከምኡውን መበል ሳልሳይ ደረጃ ዝርከብ ኣብ ዓዲ እንግሊዝ እቲ ዝኸበረ ተጻዋታይ ዝተገብረሉ ዝውውር ብኣስታት 100 ሚልዮን ፓውንድ ናብታ ክለብ ዝኸደ እንግሊዛዊ ዴክላን ራይስ ብዘቑፀረን 2 ማረኽቲ ጎላት ከምኡውን እቲ ኣብ ግዜ ሽግር ናይ ኣጥቃዓይ ቦታ ዘይብላ እዋን ኣርሰናል ከም ሓለውታ እኳን እንተእተውዎ ንሱ ግን ከም መልኣኽ ካብ ሽግሮም ከውፅኦ ኣብ ዝተረኣየሉ ግዜ ኣብቲ ምሸት እውን ሓንቲ ሽቶ ምቁፃር ነቲ ሓያል ክለብ ሪያል ማድሪድ 3-0 ብዝኾነ ገፊሕ ውፅኢት ካብ ሜዳ ፍሉይ ጌራ ፀፂዓታ። ኣብቲ ዕለት ንድሓር ድቃስ ዝሰኣኑ ሎስ ብላንኮሳውያን ክሳዕ ኣብ ሜዳኦም ዝፃወቱ ብሕሙም ከብዶም ከም ዝሓደሩ እቶም ተፃወቲ ክዛረቡ ሰሚዕናዮም። ዝሓልፍ የለን ኩሉ ሓሊፉ እዩ ከም ዝበሃል መዓልቲ ቆፂራ እንሆ ሎሚ ምሸት ኣብ ስፔን ዝግበር ጸወታታት ክለብ ዓዲ እንግሊዝ ዝኾነት ኣርሰናል ንናይ ሎሚ ምሸት ዝግበር ጸወታ ኣብ ስፔን 3-0 ኣብ ሜዳ ዝሰዓረታ ናይ ግድን ንሪያል ማድሪድ ንልዕሊ 3 ጎላት ዝኾን ጎል ብምቁፃር ናይ ፍርቂ ፍጻመ ክትሓልፍ ክትፍትን እያ። ትማሊ ኣብ ዝሃቦ ርእቶ ካርሎ አንቸሎቲ ካብዚ ክብሉ እንከለዉ ናይ ሎሚ ምሸት ጸወታ ብሃንቆታ ካብ ተጸብኾ ጸወታ እዩ። ርእስና ዝሒልና ኣቢልና ተደጋጊና ክንቅጽል ኣለና። ከምዚ ዓይነት ኣጋጣሚ ንዓይ ናይ መጀመርታ ኣይኮነን ናይ መወዳእታይ ከዓ ከይከውን ተስፋ ገብር ክብል ከሎ ኮታስ ኣብዛ ክለብ ብዙሕ ግዜ ውፅኢት ክግልበጥ ክኢልና ኢና ነዚ ውፅኢት ናብ ረብሓና ክንቀይረሉ ንኽእለሉ መንገዲ ዓቕሚ ከም ዘለና 100% ከረጋግፀልኩም ይኽእል ኢሎም። ኣብዚ ሕጂ እቲ ኣሰልጣኒ ካብታ ክለብ ክስጎግ ናይ መወዳእታ መንጠቀቕታ ዘሎ እንድሕር ደኣ ካብዚ ውድድር ነታ ክለብ ኣገሊፍዋ ዝመጽእ ዓመት ምስታ ጋንታ ኣይክህልውን እዩ። ብወገን ኣርሰናል ከዓ ኣሰልጣኒ እታ ጋንታ ዝኾነ ማይክል ኣርቴታ ናይ ግድን ታሪክ ክንሰርሕ ኢልና ኢና መፂና ዘለና እሱ ከዓ ከይገበርና ኣይክንወፂና ክብል ኣብቲ ሚድያ መልሲ ሂቡ። እቲ ሓላዊ ውድዳት እታ ጋንታ ዝኾነ ዴቪድ ራያ ናይ ሎማዓንቲ ምሸት ሪጎለ ተለማሚድካ ዶ ኢሎም ኣብ ዝሓተትዎ ሕቶ እሱ ኣብ ሜዳ ከርእየኩም ኢልዎም ኣሎ። ኣርሰናል ምስ ሪያል ማድሪድ ኣብ ዝተራኸበሉ 3 ግዜ 2 ግዜ ኣርሰናል ክስዕር እንኮላ ሓንቲ ግዜ ከዓ ማዕሮ 0-0 ተፈላለየን። እዚ ማለት ከዓ ኣርሰናል ብሪያል ማድሪድ
ጎል ተቆፂሮም ኣይፈልጡን እዮም ማድሪዳውያን ኣብቲ ኦፊሻል ናይ ዌብሳይት ገጾም 90 ደቂቕ ኣብ ሜዳ በርናቡ ከቢድ እዩ ክብሉ ገሊጾም ዜና ካልእ ኤደርሰን እቲ ሓላዊ ልደት ናይ ማንቸስተር ሲቲ ዝኾነ ብሃምስትሪንግ ጉድኣት ከም ዝበፅሖ ሓካይም ናይታ ጋንታ ገሊጾም ክርስቲያኖ ሮናልዶ ኣብ መወዳእታ ክምርዖ እዩ እታ ናሳት 9 ዓመታት ብሕፁኖት ዝፀንሐት ጆርጂያ ሮድሪገዝ ንኽምርዓው ኣብ ምድላው ከም ዝርከቡ ኣብ ማሕበራዊ ሚድያታት ኣብታ ሕፅኢቱ ኦፊሻል ኣካውንት ናይ ቃል ኪዳን ቀለቤት ክትመርፅ እንከላ ዘርኢ ስእልታት ተዘርጊሑ ቶማስ ፓርቲ ናይ ኣርሰናል ሞተር ክፍሊ እዩ እታ ንዕኡ ዕድሜ 4 ዓመታት ዝሸጠቶ ክለብ ኣትሌቲኮ ማድሪድ ብናፃ ዝመፀሉ ዘሎ ዓመት ናብታ ጋንታ ክምለስ ከም ትደልዮ ዘማርካ ዝበሃል ዜና ሓቢሩ ንናይ ሎም መዓንቲ ዜናታትና ንዚኦም ይመስሉ ነይሮም ምሳና ዝፀናሕኩም ኩላትኩም ብምምስጋን ንዛ ቻነል ትፈቱ ቤተሰብ ትኾኑ ሳብስክራይብ ብምግባር ኣበረታትዑና